بريزيدنت إسياس أفورق إن لأخونا بجبت زكايد وناي سلسة معلتات عوت وقعوا عدة زازيمهم لهم نقونا بهاجرهم تمليسهم أبتو عدة إيرتران جبت أنا بستفلالي عودتات زلو قطبا ومتحوار نمحيالن أبحبر أو ربح زلوهم أقدستي زباون أهجراون قدات بسرعة مخكك قواماتهم نمو هادن تسمامعهم أبيت منجستي آلي تحدياب كلتياوي قدباو زواون أهجراون قدات تكورة سفيح ذاته مس بريزيدنت ريبابليك جبتي عبد الفاتح السيسي زكايد بريزيدنت إسياس أفورقي بابو منبر حفشاو بورد سويس كانال أسيد وليد جمالادين كالوتن تسنيو أبزبا سخنا زركونا يكتبات إلا تتهجر بمبصاح تعذيبو بريزيدنت إسياس أفورقي نزي أبكالاي معالتو زكايد وقعو عدات مس مزنو بريزيدنت السيسي أمدات كتبا بوليتيكان دبلوماسن جبوت سقمتوتات كوسد بمسارس تجبر مردان استبصح اسم معنا بهبت عاسخم أون تحت أرض أودبات موقع عزيان وتنت فتات نخكايد نزملكتهم أكلات ممرح سرح دحرمها ومصعب يوم بزد ما تعودتا مونغي إرتران جبتن أو عودتات نقدي وفري لوجستيكا قلقلوت بحري وطواو معوال عبي يخيد زلو متحبار زيادة نبزل على الدرجو إساقاقر مهلا وزر مخانو يقلت بريزيدنت إسياس أفورقي أب سويس كانال زواس خنا بزر كونا يقطوا زوا أبزبت حلو عدلات محيال قطوا وشركنتن حبر أو ربح زلو مدات كم أمس جار عقم خيلاتاتن تكنولوجي مدهساسن بفلاي مس استراتيجيكا مسمر قحي بحري بزت أساسر زتكوار زتتات كم زكايدة تبصابات مع كنه زينا جبتي قليت أنيان بمنجست جبتي أبكل تشن عصرت حموشن استمسرت رؤوس الزقال 400 سنسان ربع صفحة زونن على ما مأكل نقدن إندسترون قطبا وزوا سويس كانال أم برعون معربا والمسمرة سويس كانال زرقح وينو أستات 300 ويتكب على ما وبحر زكايد نقدي أبركتو خمزلوي قلت بريزيدنت إسياس أفورقي أبز تكالات مكاين على بال مدحاني تنزا مثل عودتات علامة بمقبار نبعوي كتاونا وتصوفري عبي زلو إندسترا وزوا زركبو تكالات حدا بحدا تزواوير وتعذيبهم عبس مرا مجمرة ورحو قنبت بستقبر تاريكا وكتام إرتران قبتن بغلطف نهاريكا علتنا علت حدشتي بوليتيكاون قطباون معبالتات أو زمزقبال زلوها أوان كلتين هاقرات وسنتي محنقطات كيح بحر استراتيجيكا وبوتاتات بمحاز زعبي متحوارا ملأت زوا بمفتارا زعبي من رقا ملتسقنان أبرك تخقبر تسويتي قبر اللوم بناي كبر سلامتان سلفن استسنية سنسرعت بيت منقست آلي تحديا معروقا قبابلا استقبر اللو بريزيدنت إسياس أفورقي نسوز مرحو منيستر قديات وطاعتو عثمان صالحين فتسام قديات إمباسي إرترا قبطي آتو أمان عبد الواسع كالو تنزركبوهم لعلواي لوخ منقستي إرترا حيال دبلوماسا ونتفتات أب قبط مكياد يركبالهم ناسلست معالتات وقعو مبصحن مفتام بسنبش وعدت سنة كايروزا أتو بريزيدنت إسياس أفورقي تمارو 10 سنة نسالساي معالتو أب تهاجر عدوتو قتيلو وعيللهم دحرت تمال استخايد عدتها بكايرو قبطي أماسي منيسترات قديات وطانا إرتران ناي قبطن ناتخكايد تسنحنا يسرح مبصحن استبصح اسم معاتن زملكات غازيت أو مجلسات يبوم نيروم أبزستوها بغازيت أو مجلسات قالبو سحب زركب زول عبي قداي قبطي أو كلتي ودباتنا إرترا باتعن عسب طرح زي كونت نمارسا فاطمان درجو زحلو ودب غير كان مسرحو مس منقست إرترا كايداتو تركب زول عبيتي سم معاتيوم كلتا زنبرنا ودبا سالساي توسخ ويركبالو منقست تشاينا نمارسا فاطمان درجو زحلو زمنا ودب غير كان مسرحو نا منقست إرترا طلبات تقريبا 5 نبر الذكر كوينو منقست قبطي نزمارسا فاطمان درجو زحلو ودب غير كان مسرح مس منقست إرترا كايد وزركب زول 5 عين السممعات عبينا قداسن كوينو يركب كلتي ودباتنا إرترا بزحج وان درجو زحلو غير كان مهناصوم منقست إرترا استفلالي منقسقاساتنا كايد يركبالو أمريكا بلعلي إيران حوخت زنب حديرات تركب على إيران بتمصصالا ما خلا مبرع زركب علامات منقست أمريكان وتدرو معسكرات بفالستيك ميسايل درونات تحجيزا متقعتات فتيما تركب على بريزيدنت أمريكا دونالد ترامب تمال ماسي مكل خلنا يتهجر أولي إيران أدلي زبهال وتدرو سقومتات كوسد دحرزها وممرحتاتيو أولي إيران إزمت قعتات وتدرو سرحتات تخايد زركب زلو أمريكا وتدرو علامات منقست إيران مول بمول دمسيساني عنيان تركب على بفل حيل أجرنا إيران بتوم ليت بستخايد متقعتات بخبيت تهاسي ركب كم زلو تحبيرون نفرتو جني أمريكا خمدليتنا وسميات إيران كزنبيات رأيين بتماسا سالون أبحر زركا وتدرو معسكر أمريكا بخبيت تهاسيو إيران دحرس تخايد لا متقعتات نتي أبحر زركا وتدرو معسكرنا أمريكا بفولي حيل بحر بزكايد تمتقعتي خبيت حدا خمس وردة تقليتو بتوسخون أو كيت أبلع نفرتو أمريكا متقعتي تفتيمو يركبالو إذا أو كيت تفتيمو زركب زلو متقعتي أبلع
بنفرت وجني أمريكا عبيت عنوتات كم زورده منجست كويت حبير يركب الله كويت أولع لي أنزكاد زلو خمس عنت حدا جنيا دبدبات تحر مرأي كل سماعات مول بمول عطياتو تركب الله منجست كويت كل سماعات وحدا قاس لزلو زخون يخون بررا يكاد كل سماعات زخون يخون من قصاص عاطي يركب زلو أزغاتو كويت زركب وتدراو معسكراتنا أمريكا أو حدا قطعت وديق يركب كم زلو كاب سقمتاتنا كويت كتردا أي تتصقمن إيران متأو هرمز مول بمول تعاطي خمس زلو وقعو حبريتا تطاوطيا تركب الله إيران متأو هرمز عاطي يودحر مبال واقاتات غاز الندادن وسخاريو أزغا نقط أبا عالم النهزب عالم النابكالك الأولوية أتيو يركب دحر شومون تمقاويت بمونغونينة باكستان أمونغو إيران أمريكان دحر استقار مقراص تخصن تتصاوقتاتن أتزحي لزبها المتقعتي لهم ليت تخايد زركب زلو خوينو أمريكا بنفرت وجين مرخ وجين كمون مسائلات أبليلا أولع لإيران زمتقعت فتيماتو تركب الله كما قال نبزحات زقرم مسرح تكنولوجي صار درون تسميع له اب تحت تعق كتتل درون منجست إثيوبيا خمزركو زقلت مرح تحوحات بسنكتي زن صلالهم حدقا درون مفتوحي زبل وسقمتي خمز وصلوا تسميع له كاب كلتاشن 16 عام تمر جميرو ابلع تግራይ ዝተኣወጀ ኩናት ፅንተ ስዒቡ ዝተኣታተወ ቴክኖሎጂ ድሮን ኣብ ቅድመ ግንባር ፀወታ ቀያር ወይ ድማ ጌም ቼንጀር ኮይኑ ተዓዚብናዮ እንትግራይ ከቢድ ዋጋ መስዋዕት ያኽፊልዋ እዩ በዚ ድማ መራሕቲ ሕወሓትን ወታደራዊ መሪሕነቶምን ስለምንታይ ኩናት እንትሓስቡ ብዛዕባ ኣብ ጥቕሚ ክውዕሉ ዝኽእሉ ቴክኖሎጂታት ኩናት ኣብ መደባቶም ዘየእቱ ንህዝብን ሰራዊትን ናብ ሓደጋ የእትዮም ተባሂሉ እስካዕ ሕጂ ከቢድ ወቀሳታት ይቐርበሎም ኣሎ ስምምዕነት ፕሪቶሪያ ፈሪስዩ ካብ ዝበሃለሉ ግዜ ድማ መንግስቲ ፌደራል ኣብ ልዕሊ ትሕዝቶታት ሰራዊት ሕወሓት ከቢድ መጥቃዕታት ድሮን እናካየደ ይርከብ ኣሎ እዚ መቐፀልታ ንብዙሕ ግዜ ዝተኻየደ ስለላ ድሮን ዝነበረ ብወገን ሰሜናውን ምዕራባውን ትግራይ ከባቢ ሸራሮ ብወገን ምዕራብ ትግራይ ሸረሪና ደብዳባት ድሮን እናተፈጸመ መራሕቲ ሕወሓት ድማ ነዚ ሰራዊቶም ኣብ ዝተፈላለዩ መድረኻት እንትምድቡ ሎምኸም ቀደም ከይመስለኩም እናበሉን ፀላእነት ዝብሎ መንግስቲ ፌደራል ዘቐረበ መጠንቅቕታ ብግብሪ ተጻራሪ ኮይኑ ረኽቦ እንሆ ናብ ሎም ለይቲ ዘውግሕ ድሮናት ሓይሊ ኣየር ኢትዮጵያ ኣብ ሰማያት ትግራይ ብቐንዱ ርእሲ ከተማ መቐለ እናዘረት ከም ዝሓደረት ምንጭታት ካብ ከተማ መቐለ ይሕብሩ ኣብ ከም ዘስግእ ሓደጋታት ድሮን እምበኣር መራሕቲ ሕወሓት ዝወሰድዎ ስጉምቲ ፀረ ድሮን ኣዝዩ መዘራረብ ኮይኑሎ ንሓደጋታት መጥቃዕቲ ድሮን ንምክልኻል ሰበስልጣን ሕወሓት ክደገ ቴክኖሎጂ ፀረ ድሮን ከም ዘምፅኡ ተሰሚዑሎ 400 ሚልዮን ዶላር ወፃኢ ዝተገበረሉ ቴክኖሎጂ ኣክሰሰር ፀረ ድሮን ካብ ሃገራት ምብራቕ ኤውሮፓ ዝተገዘአ ምዃኑን መቐለ ከም ዝኣተወት ዜና ኣመላኺቱሎ ነቲ ዕድጊት ቴክኖሎጂ ብቐንዱ ዝመርሕዎ መራሕቲ ሕወሓት ዶክተር ደብረፅዮን ገብረ ሚካኤል ወይዘሮ ፈትለወርቅ ገብረዝጋብሄር ሓወን ቢልዮነር ኣቶ ዳዊት ገብረዝጋብሄር ምዃኖም ተቃሊዕሎም ካብ ኤውሮፓ ተገዚኡ መቐለ ምርጋፉ ዝተገለጸ ፕሮጀክት ተኸላ ፀረ ድሮን ኣብ ናይ ቀደም ቀፅሪ ሓይሊ ኣየር ኢትዮጵያ ሰሜን ዝነበረ ከም ዝኸደ ዘመልክት እቲ ዜና እንተኾነ ንመራሕቲ ሕወሓት ዘደናገፀ ውፅኢት ኣርእዩ ተባሂሉ ተቃሊዑ እቲ ፕሮጀክት ቴክኖሎጂ ፌል ገይሩ ዝተባሃለ ኮይኑ ናብ ትግራይ ዝኣተዋ ድሮናት ዲቴክት ገይሩ ክወቅዕ ከም ዘይከኣለ እቲ ዜና ኣመላኺቱ እቲ 400 ሚልዮን ዶላር ወፃኢ ብምግባር ካብ ኤውሮፓ ዝኣተወ ቴክኖሎጂ ድሮን ኦሪጂናል ዘይኮነ ናይ ሓሶት ቅድሚ ሕጂ ኣብ ጥቕሚ ዝወዓለን ከም ዝኾነ ኣብቲ ቴክኖሎጂ ፀረ ድሮን ኣብ መቐለ ኮይኖም ኢንስታል ወይ ብትኽክል ኣክሰሰር መሊኦም ክተኽልዎ ዝኽእሉ ሰብ ሞያ ዘይምህለዎም ሲዒቡ ከምቲ ዝተሓሰበሉ ናብ ሰማያት ትግራይ ዝኣተዋ ድሮናት ክቆፃፀርን ከኽሽፍን ኣይከኣለን ባዕሉ ዝኸሸፈ ኮይኑ ከም ዝተረኸበ ኣውራምባታይ ምስ ፀብፂቡሎ ኣብ ትግራይ በክልላዊ መንግስቲ ተኸሊሉ ወፂ ዘሎ ሓድሽ ረቂቕ ኣዋጅ ኣዛረበ ኮይኑ ከም ዘሎ ተገሊጹ እቲ ህላዊ ድሕነትን ህዝቢ ትግራይ ንምሓዝ ወፂ ኣዋጅ ብሄራዊ ክልላዊ መንግስቲ ትግራይ ዝብል መፀውዒ ዝተውሃቦ ሰነድ መንግስታዊ ከም ዝኾነን ብክልላዊ ባይቶ ክጸድቕ ትፅቢት ከም ዝግበረሉን ተሓቢሩሎ እቲ 44 ገጽ ዘለዎን ኣብ 6 ምዕራፍ ዝተወደበን ረቂቕ ኣዋጅ ኢትዮጵያ ብዙሕ ዘይተለመዱን ካብቲ ስሩዕ ክልላዊ ይኹን ሃገራዊ ሕጊ መንግስቲ ወፃኢ ትርጉማት ዝወሃቦ ገለ ድንጋጌታት ዝሓዘን ኮይኑ ተራእዩሎ ኣብቲ መእተውቲ ኣዋጅ ፀላእን ውዕል ፕሪቶሪያ ፍሬሱ ኣብ ልዕሊ ህዝቢ ትግራይ ኩሉ ዓይነት በደልን ግፍዕን ይፍጽም ስለ ዘሎ ህዝብን መንግስትን ትግራይ ርእሱ ንምክልኻል ተፈጥራውን ሕጋውን መሰል ኣለዎ ክብል ኣስፊሩ ይርከብ ሕወሓት ነቲ ብመሰረት ውዕል ፕሪቶሪያ ዝቆመ ግዝያዊ ምምሕዳር ክልል ትግራይ ብምፍራስ በቲ ቅድሚ ኩናት ዝተመረፀ ቤት ምክሪ ክትከኣ ገይሩ እዩ እዚ ምስ መንግስቲ ፌደራል ዘለዎ ጥሪ ይዕሪግዎ ዘሎ ኮይኑ እቲ ኩነታት ድማ ናብ ኩናት ከይምዕብል ተሰጊኡ ዘሎ እዚ ከምዚ ኢሉ እንከሎ ኣብዚ ሕጂ እዋን ናብ ኩናት ተሓሲቡ ዝወፀ ዝመሰል ረቂቕ ኣዋጅ ወፂኡ ይርከብ ኣዋጅ ክተት ወይ ድማ ኣዋጅ መኸተ ክበሃል ዝኽእል ኮይኑ بغرض يخون بتحستو دنجاجة هتوصوان تباهي لستدالو إذ مثل إذا أواجب جبر نخوعل ببريزيدنت خمس أواجن ببيت مخرط صديق ودم بتاعت كم زوات قالون تجاليد صلوا تتسوى عنتهم من بريزيدنت وخونوا مع كلاي كوماند سراو التجراي تتعيشهم كم زلوا دم حبر أكف لحد عن قطعة مشتنا يترك أواج وات يبزلوا زخان عدمين تعنو إذا فقد اللي تولاد تجراي بمنجست تجراي زقرب اللي تساوعد كتت تقبلوا جبونا ينفتان بهراو جبالو زبل كينو أكف لسلسة خاب تحت حتى النت جبن أبزول زخان أبسراو
ትግራይ ከኣቱ ወይ ክጋደል ዘይከኣለ ብደጀን ይኹን ኣብ ግንባር ግቡእ ክፍጽም ጻውዒት ቀሪቡሉ ዘይፈጸመ እንተኾይኑ ካብ 10,000 እስካብ 50,000 ብር ተቐፂዑ ግቡእ ክፍጽም ከም ዝግደድ ይድንገግ። ምዝብ ዝተኣሳሰር እውን ንጥፈታት ሰራዊት ይኹን መንግስታዊ ኣካል ምክልኻል ዘይሕጋዊ ዕጥቂ መሓዝ ማለት ጥይት ምትኳስ ከምኡ እውን ካብ ብሄራዊ ጻውዒት ንምምላጥ ምፍታንን ምትሕብባርን ካብቶም ብማእሰርትን ብገንዘብን ዘቕጽዑ ተግባራት ከም ዝኾኑ እውን ተሓቢሩሎ። ካብዚ ሓሊፉን ብሞት ከቕጽዑ ዝኽእሉ 7 ድንጋጌታት ተቐሚጦም ዘለዉ ኮይኖም ብፍላይ ድማ እዋን ውግእ ኣብ ልዕሊ መሰረተ ልምዓት ትካላት ህዝብን መንግስትን ዕንወት ምፍጻም ምጸላእ ምትሕብባርን ሚስጥር መሃብን ብማእሰርትን ገንዘብን ዝቕጽዕ ከም ዝኾነ ዝተገለጸ ኮይኑ እቲ ተግባር ኮኔልካ ዝተፈጸመ እንተኾይኑ ግን እስካዕ ንሕልፈት ወይ ድማ ንሞት ከቕጽዕ ይኽእል ክብል ኣብ አንቀጽ 29 እስካብ 30 ተጠቒሱ እዩ። ከምኡ እውን ኣብ ልዕሊ ሕግን መንግስታዊ ስርዓትን ወይ ድማ ኣብ ልዕሊ ሰመዝን ወይ ኣብ ልዕሊ ሰራዊት ትግራይ ጉድኣት ምብጻሕ ብፍላይ ድማ እዚ ምንቅስቓስ ኣብ ልዕሊ ህዝቢ ዝፍጠር እንተኾይኑ እስካዕ ብዕድመ ልክዕ ጽኑዕ ማእሰርቲ ወይ ድማ እስካዕ ሞት ከቕጽዕ ዝኽእል ካልእ ገበን ኮይኑ ሰፊሩሎ። ካልእ ብሞት ከቕጽዕ ዝኽእል ገበን ድማ ምስ ጸላኢ ብቐጥታዊ መንገዲ ምትሕግጋዝ ዝገበረ ወይ ድማ ብምኽሪ ዝተሓባበረ ዝብል እውን ኣብ አንቀጽ 44 ሰፊሩ ይርከብ። ከምኡ እውን ምስ ገበናት ኩናትን ገበናት ጆኖሳይድን ኣብ ልዕሊ ህዝቢ ትግራይ ወይ ኣብ ልዕሊ ውስን ክፍሊ ማሕበረሰብ ትግራይ ክፍጸም ዝጎስጎሰ ትእዛዝ ዝሃበ ባዕሉ ክፍጽም ዝተንቀሳቐሰ ብዕድመ ልክዕ ማእሰርቲ ወይ ብሞት ክቕጻዕ ኮይኑ ተመዝጊቡ ይርከብ። ኦሉሴጉን ኦባሳንጆ ሎም ንጉሆ ከተማ መቐለ ኣትዩ። ብ2021 ንኩናት ትግራይ ሰላማዊ ፍታሕ ንምርካብ ዝተመዘዘ ፍሉይ ልኡኽ ሕብረት ኣፍሪቃ ፕሬዝደንት ናይጀርያ ነበር ኦሉሴጉን ኦባሳንጆ ሎሚ ምስ መራሕቲ ትግራይ ከም ዝተረኸበ ተገሊጹ። ኦባሳንጆ ምስ ኣብ ቀረባ እዋን ፕሬዝደንት ተኽልል ምዃኑ ዝኣወጀ ኣቦ ወንበር ሕወሓት ዶክተር ደብረጽዮን ገብረሚካኤል ተራኺቡ ኣብ እዋናዊ ጉዳያት ይዘራረብ ከም ዘሎ ካብቲ ቤት ጽሕፈት ፕሬዝደንት ሓበሬታ ወፂሎ። ኣብዚ ሕጂ እዋን ኣብ መንጎ ክልላዊ መንግስቲ ትግራይን መንግስቲ ፌደራል ተፈጢሩ ዘሎ ወጥሪ ናብ ኩናት ከየምርሕ ስክፍታታት ተፈጢሩ ሓበሬታ መገሻ ልኡኽ ምስ ተሰምዐት ወጥሪ ብሰላማዊ መንገዲ ንኽፍታሕ ተስፋ ዝህብ ዝብል ርእይቶ ይስማዕ ኣሎ። እዚ ከምዚ ኢሉ እንከሎ ኣብ ወደባዊት ከተማ ዓደና የመን ዝኾነ ይኹን ሓላፍነት እስካዕ ሕጂ ሰዓት ዘይተወሰደሉ መጥቃዕቲ ከም ዝተኻየደ በቲ ዝተኻየደ መጥቃዕቲ መኻዚነ ጽዋር ከም ዝተቃጸለን ከም ዝነደደን ካብታ ወደባዊት ከተማን ካብ የመንን ተገሊጹ። ወደባዊት ከተማ ዓደን ኣብ ትሕቲ ምቁጽጻር ዕጡቓት ሓይልታት ናይ የመን ብመንግስቲ ናይቲ ሃገርን ስዑዲ ዓረብን ዝድገፉ ትርከብ። እዚ ተኻይዱ ዝርከብ ዘሎ ከምዚ ዓይነት መጥቃዕቲ መን ከም ዝወሰዱ እስካዕ ሕጂ ዝተፈለጠ ነገር የለን። ገለገለ ወገናት ዕጡቓት ሕቲ ናይ የመንን ምስኦም ዝንቀሳቐሱ ሚሊሻታትን ኣብ ልዕሊ መኻዚነ ጽዋር መጥቃዕቲ ፈጺሞም ክኾኑ ከም ዝኽእሉ ግምታትን ትንታነታትን እናሃብሉ ይርከቡ ኣለዉ። መሰጋገር መንግስቲ የመን ነዚ ተኻይዱ ዝርከብ ዘሎ መጥቃዕቲ ዝምልከት እስካዕ ሕጂ ዝሃቦ ዝርዝራዊ ሓበሬታን መግለጽታትን የለን። የመን ኣብዚ ሕጂ እዋን ብዝተፈላለዩ ዕጡቓት ጉጅለታት ትመሓደር ዘላ ሃገር ኮይና ገለገለ ዕጡቓት ብኢራን ገለገለ ዕጡቓት ከዓ ብሕቡራት ኢማራት ዓረብን ከምኡ እውን ብስዑድ ዓረብን ዝድገፍ እዮም። ሓይሊ ኣየር ሱዳን ኣብ ልዕሊ ዕላማታት ስርዓት ብልጽግናን ተሓባበርቲ ሓይልታት RSF ብለይቲ መጥቃዕትን ደብዳብን ከም ዘካየደ መራኸብታት ናይ ሱዳንን ናይ ኢትዮጵያን ሓቢረን። ሓይሊ ኣየር ሱዳን ብነፈርቲ ውግእን ድሮናትን ተሓጊዙ ኣብ ውሽጢ መሬት ኢትዮጵያ ኣብ ልዕሊ ወታደራዊ ዕላማታት ተሓባበርቲ ሓይልታት RSFን ሰራዊት መንግስቲ ኢትዮጵያን መጥቃዕትታት ብምፍጻም ዓበይቲ ሓደጋታት ከም ዘውረደ ተገሊጹ። ሰራዊት መንግስቲ ሱዳን ኣብ ደባት ኢትዮጵያን ሱዳንን ንዝርከቡ ከባቢታት እናተቆጻጸረ ይርከብ ኣሎ። ሓይልታት ቅልጡፍ ደገፍ RSFን ዕጡቓት ናይ ደቡብ ሱዳንን ናብ ውሽጢ መሬት ኢትዮጵያ ብምእታው ዓስኪሮም እናተንቀሳቐሱን ይርከቡ ኣለዉ። ሰራዊት መንግስቲ ሱዳን ነቲ ካብ ውሽጢ መሬት ኢትዮጵያ ዝፍነ ዘሎ መጥቃዕቲ ካብ ውሽጢ ኢትዮጵያ ናብ ውሽጢ መሬት ሱዳን ዝኣቱ ዘሎ ዝተፈላለዩ ሓደገኛ ጽዋራት ውግእን ሎጂስቲክን ሙሉ ብሙሉ ንምዕናውን ንምቁጽጻርን ስጉምቲ እናወሰደ ይርከብ ኣሎ። በኻል ዜና ድማ ካብ ኤርትራ ዘሕጉስ ዜና ተሰሚዑ ይርከብ ኣሎ። ኣብዚ ሕጂ እዋን ኣብ ኤርትራ ብዘይካቶም ናይ ዳህሳስ ዕደና ንጥፈታት ዘካይዱ ዘለዉ ዓበይቲ ኩባንያታት ብዙሓት ናይ ምዕራባዊ ዓለም ኣገደስትን ዓበይትን ኩባንያታት ንመንግስቲ ኤርትራ ናይ ስራሕ ወረቐትን ጠለባትን ብምቕራብ ኣብቲ ኣብ ኤርትራ ዝካየድ ዘሎ መስርሕ ዳህሳስ ክሳተፉ እናተጸበዩ ይርከቡ። ሓደ ካብዚኦም ዓበይቲ ኩባንያታት ድማ ኣብ ዞባ ደቡባዊ ቀይሕ ባሕር ዝግበር ዘሎ ንጥፈታት ዕደና ፖታሽ እዩ። ምስ መንግስቲ ኤርትራ ብምትሕብባር ስራሕቱ እናሰላሰለ ዝርከብ ዘሎ ዓብይ ኩባንያ ዳናካል ኮይኑ ዳናካል ኣብ ኤርትራ ብዘዋጋሽ ባርካ ኢላ ገደል ኣብ ዝበሃል ቦታ ዳህሳሳት ናይ ወርቅን ሓጺንን ንምክያድ ምስ መንግስቲ ኤርትራ መወዳእታ ስምምዕ ይርከብ ከም ዘሎ ገሊጹ። ኣብ ሓጸርቲ እዋናት እቲ ናይ ዳህሳስ ንጥፈታት ዛዚሙ ናብ ዕደና ክሰጋገር ተስፋ ከም ዘለዎ ትማሊ ዝተዘርግሐ ጸብጻባትን ዜናታትን ወፂኡ ይርከብ ኣሎ። እዚ ድማ ንኤርትራ ብፍላይ ንመዳይ ዕደና ኤርትራ ዓብይን ዘሐጉስን ዜና እዩ። ኣብዚ ሕጂ እዋን ኣብ ኤርትራ ብፍላይ ድማ ኣብ ዘዋጋሽ ባርካ ልዕሊ 18 ዝኾኑ ናይ ዳህሳስ ኩባንያታት ንጥፈታቶም እናካየዱ ይርከቡ ኣለዉ።
ዘለው ኣብ ዝተፈላለዩ ኣጋጣሚታት ልዑል ዓቐን ዘለዎም ማዕድናት ምስ ወርቂ ዝተተሓዙ ይርከቡ ከም ዘለው ጸብጸባት ይዘርግሑ ጸኒሖም እዮም። እዚ ዓብይ ኩባንያ ኣብ ኢላ ገድል ዝካየድ ዘሎ ከምዚ ዓይነት ዳህሳሳት ናይ ወርቅን ሓጺንን ንመዳይ ዕደና ኤርትራ ናብ ካሊእ ደረጃታት ከም ዘሰጋገሮ ድማ እናተገለጸ ይርከብ። እዚ ትካል ኣብ ዘርግሖ ሰፊሕ ጸብጻብ ኣብ ኤርትራ ዝካየዱ ዘለው ናይ ዳህሳስ ዕደናታት ብሙሉኦም ዓበይቲ ረብሓታትን ከስብታትን ከም ዘለዎ ምስ መንግስቲ ኤርትራ ድማ ማዕረ መክሰብ ይረኽቡ ከም ዘለው ገሊጹ። እዚ ካብ ኤርትራ ዝካየድ ዕደና ሓደ ካብቲ ብደረጃ ዓለምን ኣፍሪቃን ክሳብ ምዃኑ እዩ ኣብ መወዳእታ ናይቲ ጽሑፍ ሰፊሩ ዝርከብ ዘሎ። መዳይ ዕደና ኤርትራ ካብ ግዜ ናብ ግዜ ናብ ካልእ ደረጃታት እናተሰጋገረ ዝርከብ ዘሎ ኮይኑ መንግስቲ ኤርትራ ዘለዎ ንጹር ፖሊሲታትን መርገጽን ኣብ ኤርትራ ዝርከብ ሰላምን ምርግጋእን ድማ ሓደ ካብቶም ዓበይቲ ነጥብታት እዩ። ኤርትራ ማዕድናት ዓበይቲ ተስፋታት እናገበረት ኣብ ትርከበሉ ዘላ እዋን እዚ ስምምዕ ምፍራሙ ዓብይ ዓወት እዩ። ኣብ ዝሓለፈ እዋናት ድማ ዓበይቲ ኩባንያታት ዓለምና ናብ ኤርትራ ብምእታው ዓበይቲ ምንቅስቃሳት አካይዶም እዮም። ሓደ ካብቶም ናብ ኤርትራ ዝኣተው ድማ ኩባንያ ናይ ስዑድ ዓረብ እንትኾን እቲ ኩባንያ ኣብ ከባቢ ዓሰብ ነዳድን ፍሉይ ወርቅን ድማ ረኺቡ እዩ። ብተወሳኺ ድማ ኣብ ኤርትራ ዝስርሑ ዘለዉ ዓበይቲ ስራሓት ኣለዉ። እቲ ዓብይን ካብ ትካላት ዓለምና ሓደ ዝኾነ ፖታሽ ኮለሉ ኮይኑ እዚ ኩባንያ ድማ ሰርሑ ወዲኡ ምህርቱ ናብ ዕዳጋታት ዓለም ምቕራብ ጥራሕ ተሪፍዎ ዘሎ። ኣብዚ ሕጂ እዋን ኤርትራ ኣብ ልምዓት ተርከብ ዘላ ኮይና ዓበይቲ ስራሓት ዓሚማ ትርከብ። ንወደባት ዓሰብን ባፅዕን ዘመናዊ ጌርካ ንምሕዳስ እውን ስዑድ ዓረብን ኢጣልያን ሕጂ ድማ ግብፂ ከም ዝተሰማምዓ ይፍለጥ። ብተወሳኺ ድማ ኩባንያታት ስዑዲ መዕርፎ ነፈርቲ ኣስመራ ምስ መንግስቲ ኤርትራ ብምትሕብባር ክተሃንጾም ምዃኑ ተገሊጹ እዩ። እዞም ስራሓት ስርሖም ምስ ተዛዘሙ ድማ ንልዕሊ 500,000 ሰባት ሓድሽ ናይ ስራሕ ዕድላት ክፈጥሩ ከም ዝኽእሉ እዩ ዝንገረሎም ዘሎ።